ኮነሬል ሳባ ተካባሃል ንኣይ ዝገልፀኒ ተጋዳሊት ሳባ ተካዩ ምክንያቱም ድሕሪኡ እውን መፅኤ ይጋደል የለኹ ትምግዳል እዩ ንኣይ ዝገልፀኒ ለየ ዝሓስብ ስለዚ ተጋዳሊት ክበሃል ይደሊ ከም ማዕረገይ ዝለዓል ያው ሙሉእ ሽመይ ስምረት ሃይለ ኢየሱስ ገብረ መድህን ይበሃል ኣብ ኣርዲተካ ናይ ፕሮጀክት መተሓባበርን መተሓጋገዝን ኣካል ማለት እዩ ብዓብዩ ደሞ እዚ ናይ ፕሮጀክት ከመለኹም ናይ ቲ ዌብሳይት ዳታቤዝ ሲስተም ኦርጋናይዝ ዝገብርን ሪፖርት ዝገብርን ሰመራይዝ ዝገብርን እዩ ማለት እዩ መይ ኣክሊሉ ኣብርሃ በሃል ኣብ ስራሕቲ ምልላይን ምድላው ወይ ምስንዳእ መደባትን ብዋናነት ሰርሕ ኣብዚ ድማ ኣብ ርእሰ ደብር ተካ ኣበራ ምሕብሓብን ምክልኻልን ኣረጋውያንን ስድራ ስዋኣትን ብሰናይ ተበግሶ ብድሌተይ ማለት እዩ ይነጥፍ ኣባል ቦርድን ከምኡውን ስራሕቲ ኮሚኒኬሽን ብምትሕብባርን እየሰርሕ ከምቲ ዝበልኩኻ ብዓርሰ ተበግሶ ወይ ድማ ብሰናይ ድሌት ካብ ዝሰርሑ ኣባላት ናይዚ ማሕበር ሓደ እየ ያው ሽመይ ሹሻይ የብርሃ ይበሃል ናብ ኣርዲተካ ናይ ፕሮጀክት ከመለኹም ስራሕ መካየዲ ማለት ታማሰራርቱ ተቀድም ኢሉ አቦና አውሽጡን ዝነበረም ቅሬታ እዩ ትቀር ዝብሎም ነገር ብደቆም ጥራሕ ይኮነን ደቆም ዘላትና ዓቅሚ ንስድራና ናገበርና ያጸንሕና ግን ወላታ ዘላትኩም ዓቅሚ ስታማዓልኩም ከይውሉና እሶም ግን ከመይ ኢኹም ኢልካ መጥያቅ ተይቀረ ይልዕልዋ እዮም እናታና እናቱ ነቡን እሽተያ ከፍል ምባል ይድለ እዩ ዝብል እምነት ነይርዎም ስድራ ስዋኣት ይትሩኢን ዘለኹም ዝብል ካብኡ ሓሊፉ ግን ኣብቲ መንግስቲ እውን ቅሬታ ነይርዎም ኣብተን ትካላት ናይ ትእምተይ ቀረይውን ቅሬታ ነይርዎም ተኾይኖም ዘይሕግዙ ዝብል ቅሬታ ነይርዎም አጋጣሚ ናይ ወረዳ ቤት ምኽሪ ኮይኖም ማሕበራዊ ግልጋሎት ይመርሑ ነይሮም ኣብቲ ዕድሚኦም እሱ ማለት እዩ ህዝቢ ዝሕግዞ ዝሰኣነ ብምልኡ ከምዚ ኮሲእና እዚ ኮጎዲሉ ኩሎም ተሎ ናብ መን እዮም ዝጥሙቱ ናብ ናይ ትእምት ትካላት ናብ ደደቢት ናብ ማረት ናብ ካልእ ተዝሕግዙ ዝብል እምነት ግን ባይናይ ማለት ክስምዑ ይኽእሉ ኣይኽእሉን ካልእ መንግስት እውን ምስድራ ስዋኣት ክብሪ ክህብለዎ ወረቀት ናይ ቀያሕ ወረቀት ተዋውቶም መታወቂያ እንዲያውም ፎቶግራፍ ይብላ ሳጥራሕ ድያ ክትወሃብ ነይርዋ ተኻሊእኸ ምስድራ ስዋኣት ዝብል ነይርዎም ሓንቲ ፅቡቕቲ ኣፕሪሼት ዝገብርዋ ዘመስገኑ ናይ ስድራ ስዋኣት መሬት ነይራ ናይቲ ስውእ ተጋዳላይ መሬት እሳ መንግስቲ ኣፅኒዕዋ እዩ ግን ድማ ኣብ ከባቢ ግን ደፋሪኣ ብዙሕ እዩ ሓያል ዝወራ ግን ብዙሕ እዩ ስለዚ ስድራ ስውእ ክብሪ ይረኸበን ዝብል ብውሽጦም ሓጋዝ ይረኸበን ዝብል ስለ ዝነበረ በታን ናይ ባዕሎም ተንኣሰ ኣነስ ብሂወተይ ተተስኪረየ ተተስካረይ ንስድራ ስዋኣት ንዝተፀገሙ ግበርለይ ተንኣሰ ዓቕሞም እሳ እያ በታ ብቤተሰብ ትግበረሎም ነገር እሳ እያ ተዓቕሞም ተዓቕሚ እዚኣ እያ እዮም ኢሎም እሶም ዓር ቤተሰብ ተኣኪብና ተዛቲና ያው ደቆም ተጋደልቲ ኢና ከምቲ ዝበልኩኻ ከይግበር እውን ምስ ወሰና ፅቡቕ ናይ ኣቦና ቃል ክኽበር ኣለዎ ምስ በልና እታ ተስካር ደኣ ንእሽተይ ደኣ ኮንቲ ኣብዚ ግን ከይገለፅክዎ ዝሓልፍ ዘይደሊ ምናልባት እውን ብዛ ናትኩም ናይ ቴሌቪዥን መስኮት እውን ክከታተሉ ይኽእሉ ይኾኑ ንተስካር ንብዕራይ ኢሎም ገንዘብ ሂቦም ኣነ እውን ብዕራይ ሓደ ሒዘ እየ ዝበሉና ብጣዕሚ ብዙሓት ነይሮም
يفتحنا يوم تفتوا يوم افتعدي بيتسونا وندحنا يوم تسكر قديفنا يوم مسفلنا تنكونا زحسو قديفهم سلازي نايدوكم طرحيا تتجنزب بزي انين تا تسكر بسم تسكر تأكل جنزب مالتي تسكر تنقبر جن بزح فسس تفسس كخان زخيل تحد بعراي تحد ممكن تحد جزع كم زخيل فلوت ينيو أي تجدي فسا مو ولا زوسودو أو عركم وسودو تدلهم جنزبكم وسودو نحنا جن تسكرين قبرني نايلنا لحرت هيدا نقر بس مم تكال نقول كعبيو صح نقول إلنا تحرب بسموم تكال كتكبرت لا بقات أمو خينو مسؤوم صبغ زمدنا زنورو زي مسكنكم زي حلف شدشت سبات حمشت الشح نبع رايز حسونا يوم باركس تكال كم مسرتكمس نتقرب بيزوان بريخونكم نكمبيوتر يخونكم يلوم هومنا زيوم أتو تسفاي أقسم تولدي أقسم هوتيل أتو قبر السلاسي دان تكنوكرافت تحدث بلاي ويزور سفاج نا دكتور تصقاي زياتهم نبع رايز حسوا حمش تشح يسران حمش تشح 3 شح أكينا حمش تشح زهونا ب3 شح كمبيوترات جزينا برينترات جزينا سلازي نيزي حزي نتاو ما فوتهم سألهم بعرايكم يندلين يمكن تذكر كن عدمكم ينانيرنا تذكر كن ينقورن زلنا يقرتلنا يوم قنا بحلفوتهم أقاطاني حدار 23 يوم حليفهم أبونا حدار 21 نقسموا علومس 22 كل جزء بجزانا أبونا طيقهم يمزموس أنا يرمزم سوات زيهم زياتهم دمام باركس كند تذكاري لمكو زحسوا هو من الله تخلي جنا وعر وسيدي سمونك تعصم يدلين ثم وعرهم ثم نجنزب عميت أمزنور ونعرايلهم زوسدوا متقصي يدلين تزهاد تجليس أسي أكلي خم قدام هنا ود سوء فازرون دامبوش يبهل ويدمو حيليس قرمد يبهل 8 كلتنيو تسويه بأكلون يفرط يعني سلازي نايت مبدعتي نايت خوينات بسلا وزيتنا مالتي يا عبيناون لاوز درجة وزينا بصفريون تماهيرة أما على يونيفرسيتي ليكتشر ممري بنا اركتكتشرنا أربان بلانينج ديبارتمنت ليكتشر خويني مري بصيح اللهم ماتي وزيح النيو أب تقراي بزبصها بسلاون أنا زحلفكو خالوت كحلفون بروجكت كمل لكم بروجكت مجمرة تحسب مسمسة جوين جيرة انترستد خوينا جوين جيرة بعويو جوين زغوركم مخنياتكم تايو تزحلفكو منكرا صقاميو دحر خوينات كل غزي يسترفو اكالات نيو ወይ ደሞ ንድሕሪ ተስተርፉ ዝርስዑ አካላት ነው ሶም ደሞ ስድራይ ቶም ስድራና ይስውዩ ስውሱ ቤተሰብሱ አንድ ይኔሩ ናቱ ዘመህላውን ናብዙሕ ከርተት መከራ ጭንቂ ዘወደቀይሞ ተዝሐለፍኩ መንገድውን አዝዩ ከቢድ ስለዝነበረ ከማይውን ትዳስዋት ደቅስዋት ሕዝብ ዝተፈጠረ ምክንያቱን ናብ ከመ ተመሳሳሊ ዝኾነ መልክዕ ስለዝኣተው በአይጠጠው ተዝልጽቦ ዝነበረ ተዝኾን ኢለ ዝኣምኖ ግን ሕዝብ ከም ካልኦት ሓደሽቲ ስዳስዋት ስለተፈጠሩ በጣም ሓዚነ ብስምዒቴ ናብኡ ኣቴ ማለት እዩ ናብቲ ስራሕ እዚ ተስራሕ በጣም ኣድካሚ እዩ ነገር ግን ናይ ህልና ዓረፍት ስለዘለዎ ብዓብዩ ከም ትግራዋይ እውን ግዴታ ስለዝኾነ ናይት ናይ ኣቦታትና ቃል እውን ናይቶም ስዋኣቱን ቃል ሕድር እውን ስለዘለኒ ኢለ ስለዝኣምን ላምኦም ከሳኽል ዝግበአኒ ብድሕሪኦም ሓዲጎሞም ዝኸዱ ስድራ ናይ ምሓብ ናይ ምሕጋዝን ናይ ምድግፋን ናይ ምትሕባርን ስራሕታት ይሰርሕ ኣለና ማለት እዩ ስለዚ ኣብዚ ምስራሕ ደሞ ካብ ማንም ብላዕሊ ናይ ስነልቦና ሕይወት ይረክብ ኣለኹ ከም ሓደ ትግራዋይ መጠን ብዓብዩ ደሞ ታዚ ክእላ ብምግባረይ ዓብዩ ናይ ህልና ዓረፍቲ ይረክብ ኣለኹ ማለት እዩ ስጠለብ ለዚ ይመስል سبع داينا عبي عدالنا هيوتيو تخافيلنا عب العلم درزلنا من هلونا خالوت حليفو يمو نتوم زوا غازي خفلو سبات
ዝግብኦም ክብሪ ዝግብኦም ሓሌት ዝግብኦም ፍቕሪ ክነበር ከተሎም ዝግባእ ስለዚ ፕሮጀክትና ሓዚ ከም መጀመሪ 1400 ስድራ ስውኣት ጥራሕ መልሚሉሎ ኣብ ብጣዕሚ ዝኸፍአ ፀገም ዝርከቡ ዝበሎም ገና ግን ቀጻሊ እዩ ምኽንያቱ ኣለው ቶም ስድራ ስውኣት ቶም ደቂ ስውኣት ኣለው ሕዚ እውን ቁፅሮም ዘይተነፀረ ክኾን ይኽእል ቦታ ከይተመዓራረ ተሪፉ ዘይተፀንዑ ክኾን ይኽእሉ ገና ናብ መሬቶም ዘይተመለሱ ናብ መረበቶም ዘይተመለሱ ተመዛበልቲ እውን ኣለውና እዮም ሶም ሕዚ ወይ ምንታይ ዓይነት ኩነታት ይርከቡ ዝብል እውን መፅናዕቲ ዘይቀረበ ክኾን ይኽእል እዩ ብቐጻሊ ዝቕፅል ፕሮጀክት ክኸውን ብቐጻሊ ድማ ኩሉ ብዝኸኣሎ ክድግፍ ኩሉ ብዝኸኣሎ ክሕግዝ እየ ፃውዒተይ ዘቕርብ ክትሕግዝ ከለኻ ብውልቀ ምሕጋዝ ይከኣል ብውዳበ ምሕጋዝ ይከኣል ኣብዚ ጎደለ ክምልእ እየ ኣብዚ ጎደለ ዝክገብር እየ ዝብል ኣካል ዝኾነ ይኹን ኣካል ኣብ ዌብሳይትና ኣትዩ እቲ ዌብሳይት ባዕሉ ደስ ዝብለካ ነገር ራንደምሊ ባዕሉ እዩ ዝህበካ እታ ዌብሳይት እቲ ምስልካ ክትሕግዝ ዲኻ ትደሊ ንትካል ዲኻ ትሕግዝ ዋላስ ንሰብ ንውልቀ ሰብ ኢኻ ክትሕግዝ ትደሊ ነቶም ቪክቲምስ ዲኻ ትሕግዝ ትደሊ ኢሉ የምርፀካ እሞ ምስ መረፅካ ተኸይዲ ናብ ምዕራብ ክወስደካ ይኽእል ናብ ምብራቕ ክወስደካ ይኽእል ናብ ሰሜን ክወስደካ ይኽእል ደቡብ ክወስደካ ይኽእል ኣይፍለጥን ባዕሉ እዩ ራንደም ልምፂ እዩ ዝብለካ ምክንያቱ እቶም ተጋደልቲ ክስውኡ ከለው ኣነ ካብ ምብራቕ እየ መፅአ ኣነ ካብ ምዕራብ እየ መፅአ እሞ ንህዝቢ ምብራቕ ወይ ንህዝቢ ምዕራብ ወይ ድማ ንትኻልእ ህዝቢ ኢለ እየ ዝስዋዕ ናበሉ ይኮኑን ተሰዊኦም ምእንተ ትግራይ ትስዕር ህዝቢ ትግራይ ይስዕር ናበሉ እዮም ተሰዊኦም ስለዚ እቲ ከም ህዝቢ ንዝኸፈሉና ዋጋ ከም ህዝቢ ድማ ንሕና ኣብዚ ጎደሉ ስድራ ቤቶም እናመላእና ግቡእና ንዋፃእ ዝብል መልእኽቲ ከመሓላልፍ ይደሊ እዚ ፕሮጀክት እዚ ዕላዊ ክግበር ከሎ እዚ ጎደለ ስድራ ንምላእ ዝብል ዕላማ እዩ ተዕላሙ እዚኣ እዚ ጎደለ ስድራ ንምላእ ብዋኑ ድማ ናይቲ ፕሮጀክት መፀውዒ ከመይ ኣለኹም እዩ ሰብ ኣይኮነን ዝኾነ ነገር ጎዲልካ ውሽጥኻ ዝተማሲሉስ መንገዲ እናሓለፍኳ ወይ ኮፍ ኢልካ ዝኾነ ሰብ ዝሓልፍ ከመይ ኣለኻ ክብለካ ከሎ ደስ እዩ ዝብለካ እዚ ናይ ወለድና ዝወረስናዮ እውን ፀጋ ኣብ ከተማ እኳ ሎምሎም ይቐረሎ ኣብ ገጠር በይንኻ ስኻና ኸድካ ሓደ ሰብ እውን እናመፀ መንገዲ ክትተሓላለፍ ከለኻ ጥዕና ህለየ ከመይ ኣለኻ ከይተባህልካ ይተሓላለፍን ይፈልጦን ይባሃልን ቫልዩ ስለ ዘላታ እዩ ዋጋ ስለ ዘላታ እዩ ስለዚ ከመይ ኣለኹም ምባል ንመን ነቲ ዘስተማስል ዘሎ ከለተ ዘይስውአኒ ነይሩኮ እዚ ኣይምጎደለትንን ኢሉ ዘስተማስል ዘሎ ስድራ ስውእ ከመይ ኣለኹም ንምባል ብኻልእ ኣገላልፃ ዝጎደለ ስድራ ንምምላእ እዩ እዚ መን ኢኹም ኣሎ እዚ ፕሮጀክት እዚ ላውንች ክግበር ከሎ ዕላዊ ክግበር ከሎ ንዲያስፖራ ጥራሕ ክግደፍ ኣይኮነን ክንደይ ሸኽሚ ኢና ክነሸክሞም እቶም ዲያስፖራ ተረዲእኻኒ ዳ መኸተ እሶም ተዘይህልው ንብል ንሕና ንሳቶም ድማ ንስኻትኩም ተዘይትህልው ይብሉ በቲ ወለ በቲ ክልቴና ሓይሊ ነርና ብውሽጥን ብደገን ዘለና ተጋሩ ማለት እዩ እቲ ሓደ ሓይሊ ዳያስፖራ እዩ ክንደይ ክሽከም ስለዚ ውሽጢ ዓዲ ዘሎ ትግራዋይ እውን ይምልከቶ እዩ ሰብ ሃፍቲ ይምልከቶም እዮም ሰራሕተኛታት መንግስቲ ወርሓዊ ደመወዝተኛታት እውን ስድራ ዝሓዙ ኣለዉ እዚ ሓሲብና ላውንች ስለ ዝገበርናዮ ስጋሕ እዚ ሰብ ሆቴላት ሰብ ውልቀ ትካላት ሰብ ሃፍቲ ወርሓዊ ደመወዝተኛታት ኣብ ውሽጢ ዓዲ ማለት እዩ ዝነግረካ ዘለኹ ስድራ ሒዞም ኣለዉ 5 ስድራ ዝሓዘ ትካል ኣሎ ካብታ ዘላቶም ደመወዝ እውን ሓንቲ ዝሓዙ ኣለዉ እዚኦም ኣብ ውሽጢ ዓዲ እዮም ኣብ ደገ ድማ ኣብ ዲያስፖራ ማለት እዩ ዝገርም እንቅስቃስ ኣሎ ዝገርም ሓቦ ትሕዙኻ ንሕና ይንኸፈልና ኣብዚ ደመወዝ የብልናን ገለ የብልናን ናብቲ ዝበልኩኻ ተሰላችና ረብሪቡና ንኸይንሰንፍ ሒዙኹም ይብሉና ብድሕሪት ኮይኖም ንባዕሎም ስድራ ሒዙ ደገፌት ተኣኻኽቡ ምናልባት ናይ ነበርቲ እንግሊዝን ከባቢያን 800 ኩንታል ዕፉን ገዚኦምስ ብጉባኤ ርክባት ኣቢሎም ንስድራ ስውእ ን800 ስድራ ስውእ ሃቡልና ኢሎምና ንኩንሊያ ዝበሃላ ኒጀሪ ዝበሃላ ድማ ዳያስፖራ ነዋን ኣምባሳደራት ናይ ናብ ደገ
نساتنون ناي تيك توك زتا نادالوا همو نحدش عامت أو حنت سنبت ويقولت سنبت زتا أخاخبو لعلا خمسة متشح أرشي نسدرا سوات وعبت حكم لهم هاولنا كميل لهم بلولنا بلانا ونسونا بتحنا هنا بزهنا تزدقف أكل أو وشتن دقن زلو تقراواين فتاوى تقراواين سدرا سوء مستماسل في اللاي كم تقراي تدقاقامي مسوعة زهاسيو تستماسل يا هذه بزقة مستزارو ودزولني أكون أنت سدرا سوء نحنا به وزلنا تقارلتون نستماسل لنا تقراي نايز موت الله زي كونتس نايز قتلان كي تخون سقعت لنا تريوتات سلازلو سلازي سدرا سوء انت عزت ليو كميل لها كتولو هلا مزحت يوم سدرا سوات تنسسددالنا نجر كنا بتحس من سدرا خنا الرهبو مس قصهم كنريهم غلنا قص كنرهب كلنا زولو نجر له ذكرهم منا كم زي زول يا سدرا سوء قالوا لكم ماتيهم دس يولهم تقصهم سلازي كميل لهم والفالي له زيننا حلنا عقبتي كم حزبن كم منجستن جن عب تقرأي زلوا حزبن منجستن كحسوا زلوا جن نتجادلتي بفلاي قدوات بينات يلون نسدرا سوات قدام الناس زي تقرأي ندهر فتيرنا بعلنا الناس عرس قتلت نفتم كم زلنا جن كنرد يقبأ نسدرا سوء زي كون تقرأي نمنعها تخون نعي نأكل قدو نتتصعد رأسه حيزو ناي بوليتيكا كونتامينيشن كينورو باهقتاتو قوتيو تقراي يلوس تسلفو أكالو قوديلو مسانا زلو تقادا لاي زرس أمرارحان تقراين ناي نعاها نايتغمنن ترسيعو ديو نتبع حدي تواهلو بزي قدس تتريع زلخا هونتات مسكفي محزاني لعلو خلوها محفري نتعاسي كون أي خلن بمقدالنا نتعاسي إخواتنا بصوتنا بمسوقهم نحنا نبرر لنا جن تاينا نقبر زلنا ساتهم كيدوم ورد حليفهم نحنا نتاي نقبر لنا زبل تمقصو سلازل عالنا ونيمو سقع هزي كبابا خلتا 250 باتحنا لنا مثلني سدرام سدرات تتحازة تاور حويت $100 ندياتبل آمين معلتاو $100 تبل بورحي $30 ياتبل بدياسبورا كتكون كلاس أورحي $30 تأذى $30 يلوم $50 زقبروا والو $7 زقبروا والو كفتن إحنا زعمتنا يو زتحات متن أتاوي بلعليو غيرو يحجزون اللو زي خجبروا هاللو اللو كم نبعل جري كم نبعل كنديا أو دق زعمتو دياسبورا سدرا اللو مبزي حيزم يوم سدرا سوق أب تجراي أب مغلا أب تفلالي أب بزوجهم أو دامت كما تخلص الناس الدرام كيدمو مستم سدرا سوات وعلو لممس كدس يوانس هم تغير تلفزيون حليف بزح جزء برنامج يسرحنا يريهم وتخونيهم معرخ مزلو نحنا غلت 250 نعنا بتعمو حد تبقيسنا له زناورنا شحنا 4 كلتون يوم عفت ليستات يوم زلو ازيوم تتصقموا توهلو كاملو تجراي نعاتومس حبز حصر اوان كنود زبل بهاجي ወይ ድማ ተልሚሒዝና ኢና ተበጊስና ነርና ከም ዝሓሰብና ይኮነን እዚ ጉዳይ እዚ ክትነግሮ ከለኻ ዘይሓዝን ትግራዋይ የለን ካብቶም ዝገጠሙና ከምዛ ከምዚና ንሰርሕ እንብሎም ከለና ዝምርቁና ማለት ዘደናንቁና ማለት بحفشة جاتو طويل كاسة يتركبن عرفت صدر محز جن من الوقت قدمت كنا صنعون خوون كم تحسبنا يو أي خيد نزل له كل كذا يا بروجكت كمل لهم منا تعشوا من جبر نقطع من قدام خوينون يا بروجكت كمل لهم كان حسون كلنا مستناي بيتسونا تاريخون سلز تححز تم رأسنا ونسلز تححز نوعينات بروجكت كمل لهم كخوون جرنا أقطع خوينو أنا بتقال على بيون سويو سماعين كلتنا عم تمرتي تسويو أقطع خوين أنا فلتان يعني ولا عنها الخصوصات خون استسوى نايا وكم سدرا سوات كنا نحن عبن كلنا
انت ناسيت انا يبو فقري كقول لك كان كله تعبو غبرز غبا غداي كقول لك كله تحاسبهم تقدم ነገራት ኣለውና ያው ዝሕዝን ይኹነታት مسغاطمون كم تناي قدم حز خيخون قدم حز تناس خمسنا بروجكت حسيبو ابي لو يلو علشو كمهارو كحجزو كحكمو اي برنيرو سونس خيد كان زحزني ولدو نتناي قدم من نايلو من سوق كميل لهم كلو خلني وخنطيهم كلنينا سكودله نملء كنكلنينا ምክንያቱም እንታና ምን ህዝብ ትግራይ እዮም ጎዲሎም ስለዚህ ዘለና ህዝብ ትግራይ ከእንደገና ቤንተና ካብ ነበር ኣብ ስድራና ሓደ ስድራ ወሲኽና ትዝጎደላ ክንመለኹ ክንክልኒና ኣቦ ዘይብሉ ቆልዓ ኣቦ ክንኮኖኒና ኣዶ ዘይብሉ ቆልዓ ኣዶ ክንኮኖኒና ደቆም ሳን ወለዲ ደቆም ክንክልኒና ፕራክቲካል ማለት እዩ ከምኡ ክንኮን ተለና እውን ዓሌት ከይቆፀርና ከባቢ ከይቆፀርና ምእንተ ህዝብ ትግራይ ካብ ኩሉ ኣቅጣጫ እዮም ቶም سواتنا تقاديلهم من تهزب تقرأي لهم دما يوم سوات خفيلهم سخاصنا أنا سوى أنا ولو سوى بيسا كان حكز انت لنا بدحري ونحزي زمالك كنفلي بلنا عاليت كنفلي بلنا هيمانوت كنفلي بلنا كباب كنفلي بلنا سلازي من تقرأي لزواز قبل خونا تقرأي زولو تقرأي أكال بيتسبنا غيرنا كنملق كنكلنينا ولا عقنا مرر لنا ولدي كن كباخب كنحبب لنا بأورق عندنا كميل لهم أنا ودكمي أنا قالكمي أنا بخمي تحرحزي عقميز فقده كم سدراي مع رأيه كحبكمي حجزكمي قديت هيك واسع خنولن كلنينا تصفهم كنا من كلنينا بأكلهم كنا حجزهم كلنينا زبل نزي زبرتات عن نزي زراخبن نزي زقسقسن بروجكت بأورق عندنا دمس أسداس واسقون تكاليومو نسوينا نسرح زلنا بروجكت كميل لهم ያው ዝዩ ምንቅሳሳቱ ዝዩ የሚሰራህ ዘሎ ማለት እዩ ኣነ ሎሚ ብህይወት ንኽህሉ ኣብ ትሕቲ ፈጣሪ ምኽንያት ዝኾኑኒ ኣለው እወ ህይወትና ዋጋ ተኸፊልዎ እዩ ዋጋ ንዋግኡ እውን ህይወት ኣላፍ ድዚ ሓፍ ደብል ዋጋ ድኻፈሉ ሰማዕታትና ሓው ሓፍቲ ውልዲ ወላዲ ሓድጎም እዮም ሓሊፎም እሞኻ ስድራ ስዋኣትና ከመይ ኣለው بدحريو جمجمة أنه عليه كاب سراويت أو صنيلة وزعي موص مخنيات هو النير نأكل جدات بتأكل جدات غير وزعي مسوس أخو يا تحقوا النت ودي تسعن شو منتن هذا حملة إيه مزعي ودي أيو تسعن تشعتن صنحت هايلة بارك صنحت قينا حكم النيلة تحكمه قلت شحمة مرت بخبرة سنة بيتمزي بوردي خيرا مالتي ناو تقرأ 900 قرش حيزة مزي 900 سلاسة قرشنا يبورد نيرات بورد ليو ياو قن بوردي بحال طورتا يبحال زيرا طورتا تزبحال وانتا قنزل السايح وقن طورتا كولخا عدمخا كتأكل لك زيرو مزي تاتكال رئيا كتقاقم يتخلن سلازي كتقاقم تخينا خيدة نافذنا سدرس وقت بس تخينا نيجي جزات شيء تلوه أنتي سبب زنورنا جزات شيء سرح مكايدي مقاقم نتتكال جيريو حنت مكيناون جزء سلاسن حمشتن ترجع جيريا نا إرداتا درجة تبل سلاسن حمشتن 200 عن كل ترجع أفتقرأي في الاتيانيرا السايا ضد حرمارتس لونج بيز ماكينة زنورت ساعة تا لونج بيز ساقة زي مزي تاوت جنزبيون صبو ورداتات سدر سوات كحق زلو عبي عدي قولات بين طنقبر قلة بقعة بين حيوانة وقرو زيتات حزب بناجي تكال بناجي جنزب استقاقامة دحرد ما بسنة سرعات أوديتنا تقبرا تشحن حمشتن يو 0.900 منبار كبيد سلازوخانا نسأقل قولتي دموزي وسدن كم سلازوخانا نشتي ناخذ دخيلو لحد ما تشالنج قط من نيرو منبر غيراتو
ንመንበርየ ዝመስረትክዎ ትካል ገይሩ ብኻሊእ መንገዲ ባዕሊ ዝገዛእኽዋ መኪና እውን ብሰብ ዝተገዝአትለይ ማረድዮም ሂቦምዋ ጳጳስ ድዮም ሂቦምዋ ካሊእ ድዮም ሂቦምዋ ህንደይ ስም ስለ ዝነበሮ ድሓር ድማ መንበሪ ዓይነት ገይረ ትውሰድ ስለ ዝነበረት መጀመርያ ምስ መጻሁ ኣብ ቢሮስ ለሚነ ዝረኸብኳ ቢሮስ ለሚነ ረኺበያ ቢሮ ዓመት ኦሳ ዝበሃል ይርጋ ገብረ እግዚአብሔር ንሓደ ዓመት ኣብ ቢሮ ኣቕሚጡኒ እዮም ኣብ ናይ ቢሮ ሂቡኒ ብነፃ ምክንያቱም ካብተን ገንዘብስ ንቢሮ ክራይ ከይነውፀለን ድሓር ድማ ኣቶ ታደሰ በላይ ሓደ ግፍሕ ዝበለ ክፍሊ ኣብ ናይ ቢሮ ሂቡና ካብኡ ግን ብችፑ ድማ ቂለ ተዓፀፈ ኣልጋ ገይረ ዓመትን ፈረቓን ዓመትን 8 ወርሕን ኣብ ቢሮ ሃሪሰ ኣለኹ ልክዕ ዓመተን ይምግዳል ተዓፃፊት ኣልጋ እያ ጠረጴዛ ወንበረ ኣብታ ቢሮ እኒኣ ከማ ኢለ ፀኒሐ ድሓር ካሽ ተረኺቡ ተባሂሉ ፓርታይም የምህር ነይረ ንእሽተይ መሬት እውን ሕርሻ ነይራትኒ ሕርሻ እውን መቋቋመ ሰራዊት ተባሂላ ዝተዋሃበት ግን ኣይትጠቅምን ውፅኢት የብላን ዜሮ ግን እዚታትና ስራሕ ክድኾን ብዝብል ሓንቲ ገዛ ተኻርየ ማለት እዩ ስለዚ ኑሮ ከምዚኡ ነይሩ ድሓር ድኽነትና ገደደ መስገደ እዩ እና ድማ ሓጋዝ እውን ስለ ዘይነበረ ናብ ሰብኣዊ መሰል ኮሚሽን ከኣትሙ ማለት ሕዚ ክገልጾ ዝደሊ እንታይ እዩ ኣብ ውሽጠይ ቶም ቦርድ እውን ዝነበሩ ምሁራት እዮም ነይሮም ቦርድ ናይቲ ትካል ተናእሰ በቲ ምሁሮ ክውን ስርሕሉ ዝብል ዓይነት ነይሩ ሓደ እዋን ድንገት ሓሙኒ ሆስፒታል ዓደር ዝኣቱ ኩላ እዋን 15 ቅርሺ ጥራሕ ነይራትኒ ድሓር መሐከም የብላን ዋዕዋዕ ተባሂሉ ግን ሰሜን እዝ ክሕክሙኒ ግዴታ ስለዝነበሮ ግቦኦም እዩ እሶም ክሕክሙኒ ስልክ ደውሉሎም ኢለ መፂኦም ርኦም ሁኒ ድሓር ምስተዋዕዋዕት 15 ቅርሺ ጥራሕ ምዃና ኣብታ ጅቦይ ዘላ ምስተረኣየ መቐለዱ ኮይነ 15 ቅርሺ ሒዝክግል 15 ቅርሺ እኮ ኣብ መቐለ ሃብታም እዩ ማለት ሰለስተ ታኒካ ቆልዑ ኣሽዑ ተግዝእ ድሓር ሓፊስ ማይ መቐለ እኒኦ እዚ ወሲካ 3 መዓልቲ የቕልበኒ ኢና እንታይ ይኹን ዝጭነቕ ኣይተገደሽ ኩሉን ኣነ እንታይ እዮም ዝጭነቕ ኣለዎ ድሓር ከምኡ ኢለ እዮም ንተምሃሙ ዝበሉኒ ሰባት ስሒቖም እና ድሕሪኡ ግን በትምህሮ ክንእሽተ ይስርሕሎም ካሊእ ዳይሬክተር ኮይኑ ይፅንሕ ዝብል ነይሩ ኣጋጣሚ ብምሁረይ ተወዳዲራ ኣብታ ሰብኣዊ መሰል ኣትየ ትክልል እውን ያው ሰባስ ተኣትላ ንቕበላዶ ዝብል ፌደራል ይጥይቖም እዩ ተቐበልዋ ኢሎም ተቐቢሎምዎ ማለት እዩ 7 ዓመት ሰብኣዊ መሰል ሰሪሐ ትትካል እዚ ቦርድ ኮይነ እናመራሕኹ ካብ ዳይሬክተርነት ወፅየ ግን ቦርድ ኮይነ እናመራሕኹ ካልኦት ፕሮጀክትታት እውን እናደለና ናይ ኢሳት ማለት ኢትዮጵያን ሶሻል አካውንታብሊቲ ማሕበራዊ ተሓታትነት ዝበሃል ፕሮጀክት ነይሩ ካብኡ ናይ ሲቪል ሶሳይቲ ሰፖርት ፕሮግራም ንሲቪል ማሕበረሰብ ናይ ድጋፍ ፕሮግራም እውን ነይሩ ኣብ ሽረ ስዒርና ጣንቋ በርገለ ከባቢ እውን ኢሳብ ስዒርና ሃገር ሰላም ስለዚ ነቲ ዳይሬክተር ዝኾን መንቀሳቐሲ እናተረኸበ ኮይኑ ቶም ዘቋቋምኩም ስዳስዋት ባዕሎም ብዝኽእሉሉ መንገዲ ማለት ኣብ 3 ኣጽኒዕዮም ነይረ ኣረጋውያንና ስዳስዋት ምስራሕ ዝኽእሉ ብንእሽተይ ገንዘብ ጌርካ ቋቋምካ ስራሕ ምፍጣር ነቲኦም ድማ ናይ ምኽሪ ናይ ሕጊ ኣገልግሎት መሃብ ቶም ዝጥወሩ 28 ወርሒ ኣብ ዓብይ ዓዲ ቀሊብና ቶም ክጥወሩ ዝግብኦም ዝተወሰኑ ማለት እዩ ናይ ምግቢ ድጋፍ ጌርና ኣሎ ግን ድማ ያው ዝቕፅል ፕሮጀክት ስለ ዝነበረ ናይ ኣውሮፓ ሕብረትን ናይ ሴቭ ዘ ችልድረን ማለት ዩኒሴፍን በኣታቶም ዝድገፍ ነይሩ ዓብይ ዓድን ሕንጣል ዋጅራትን ናይና ፕሮጀክት ስለ ዝነበረና በቲ ፕሮጀክት እሱ ዝሃብናዮ ማሕበሬታ እውን ክልቲአን ተቐቢሎም እውን ገጠር ሕንጣል ዋጅራት ከተማ ዓብይ ዓዲ ካብ ትግራይ ተመሪፀን ናብ ኣሻጊራ እዮም አልና ርእሰ ደብሪ ተካበራ ይበሃል ካብ 18 ዓመታት ኣውፂሩሎ ብኣውዩ ምስ ኣረጋውያንን ምስ ዓበይቲ ዓዲ ኣረጋውያን እና ብኣውዩ ደግሞ ናይ ስዳስዋት መሰረት ገይሩ ይሰርሕ ንዝሓለፉ 18 ዓመታት እውን ልዕሊ 2400 ስዳስዋት ብቐጥታ ድጋፍ ገይሩሎም
ንስድራስ አረጋውያንን ስድራ ሰዋዕትን ወጣ ድጋፍ ገይሩ በተፈላለየ መልክ በተፈላለየ ፕሮጀክታት ዲዛይን እና ገበረ በአይነት በተፈላለየ ናይ ስነ ልቦና ካልኦት ደጋፋት ብምግባር ካሓዩ ማሕዋይ ጥራይ ዝኾነስ አርሶም ሰሪሖም ክልወጡ ክነብሩ ከም ዝኽእሉውን ናይ ምእማን ስራሕታት ሰሪሑ ማለት ስለዚ ርእሰ ደብር ተካበራ አረጋውያንስ ተጠወርቲ ይኾኑ ወይ ደግሞ ዓበይቲ ሰባት ተጠወርቲ ኮይኖም ሰሪሖም ክነብሩ ዝኽእሉ ክልወጡ ዝኽእሉ እዮም ስድራ ሰዋዕቱም ከም ማለት እዩ ዝበዝሐ ዕላማናውን ኣብቶም ስድራ ሰዋዕት መሰረት ገይሩ ዝሰርሕ ትካል እዩ ነይሩ ንዝሓለፈ 5 ዓመታት እውን ኣነ ካብ ቦርድ ጀሚረ ጆይን ገይረ ኣባልቲ ቦርድ ናይ ትካል ኮይነ ካብ ግን ኦፕሬሽናሊ ትሰርሕ ለካ ዝብል ዳይሬክሽን ብትቦርድ ምስተዋኒ ናፍቲ ቦርድ ካብ ቦርድ ወሪደ ናፍቲ ኦፕሬሽናል ናይ ማኔጅመንት ነውና ኦፕሬሽናል ናብ ስራሕታት ኣቲ ማለት እዩ አውዚ ባዓውዩ ደሞ ናይቲ ፕሮጀክታት ዲዛይን ምግባር ፕሮጀክታት እውን ኢምፕሊመንት ምግባር ይሰርሕ ለኹ ማለት እዩ በቮለንተርስ ወይ ደሞ በአርሰ ወለንታዊነት ድጋፍ ይገብር ለኹ ንዝትካል እዚ ማለት እዩ ባዓውዩ ናብ ዝትካል ካኣቱ ዝገበረን ደሞ ተዕላማ እዩ ናይቲ ዕላማ ናይቲ ትካል ስድራ ሰዋዕት ዘለኒ ዓቕሚ ኩሉ ተጠቂመ ካብ ዝርከብሉ ናይ ዝተፈላለዩ ማሕበራዊ ኢኮኖሚያዊ ፀገሞም ከናግፎም ዝኽእሉ ሙሉ ዓቕመይ ኢንቨስት ገይረ ግዜ ጉልበተይ የግልግል ኣለኹ ማለት እዩ እዚ ምግባራይ ድማ ዓብይ ናይ ስነ ልቦና ዕረፍቲ ረኺበ ኣለኹ ማለት እዩ ንሱ እዩ ናትና ሕቶ እውን ብደንብ ዶ ፕሮሞት ገይርናዮ ንኾን ወይስ ኣይገበርናዮን ዝብል ንሓስብ ኢና ከምቲ ዝበልኩ ኣነ በዓል ሞያ ኣድቨርታይዝመንት ካብቲ ፕሮሞሽን ብጣዕሚ የዛምን ስፖት ሰሪሕና ሰዲድና ነርና እምባርከስ አርዲተካ አበራ ነዚ ዝኸውን ፕሮጀክት ሒዙ ሕድርና ንዋፃ ይብል አርዲተካ አበራ ብጀካ ኣብ ውሽጢ ትግራይ ካብ ዘለዋ ክልተ ሚድያታት ተሓደው እንዳሓር ዩቲዩብ ገጹ ሓሊፍዎ እዩ ኣፍተን ካልኦት ብሙሉአን ብሬድዮ እውን ዝሓለፈ ስፖት ነርና ብዘጋጣሚ እና አቡነ ዮሐንስ እና አቡነ ሰላማ አባቱ ዑምበርሃ መጋቤ ደሳለኝ ባራኺ ሓጅ ካሕሳይ ካብ መራሕቲ ሃይማኖት ኣምባሳደራት ናይ ሙዚየም ብጣዕሚ ኩርዓት እውን ስምዕና ንበዓል እዚኦም ሕጆኹም ስለ ዝብሉና እዩ መራሕቲ ሃይማኖት ክፅዋዕ ልካ ስለዝደለኹ እምበር ብዙሓት ኣለዉ ሰብ ውልቀ ሃፍቲ ትሰርሑ ደለኹም እንታይ ትገብሩ ኣለኹም ዝብሉና ኣለዉ እዮም ብዘጋጠመ ክነመስግኖም ዞም አካላት እዚኦም ብዘለውዎ ንዓቶም መሳቲፍናስ ናይ 3 ደቂቃ ከባቢ ቪድዮ ሰሪሕና ብስፖት መልክዕ ንሰሙን ሙሉእ ክሓልፍ ገርና ኢና ህዝቢ ንኽፈልጦ እቲ ፕሮጀክት ዕላው ክግበር ከሎ ሚድያታት ዓዲምና ኢና ዝኽረ ሰማዕታት እዩ ሰማዕታትና ንዝክሮም ደለና ዝብሉ እውን ዓብይ መደብ ቴሌቪዥን ትግራይ ብምዝርራብ ሰነ 12 2016 ኣዳሊናዮ ነርና በብዝኸናዮ ንፍትን ኢና ቴሌቪዥን ትግራይ መደብ ሰሪሕናዮ ድምፂ ወያነ በተደጋጋሚ ኤፍኤም መቐለ ከምኡ መደባት ይስርሑ እዮም እኹላት ግን ኣይኮኑን እዚኣቶም እንታይ ደኣ ንግበር ዝብል እዩ ውሽጥና ዘሎ ዌል ፕሮሞት ክግበር ኣለዎ ፕሮሞት ንምግባር ግን በጀት የብሉን ዝትካል ኣብቲ ዌብሳይት ኣትኹም ተሪኹሞ كحجز دليل مسؤول كايو نمني خاتحجز يبلك هنتكال دي خان سدرا سوء خاك تحجز دليل خاي زبل حبز خدنا ينحنا تاينا نبل نسدرا سوء قبلو إنا نبل تكال كحجز ينسلن جن كلمة تكال تسدرا سوء سلا زقدم نسدرا سوء يدونيت سكبر حال حليفو توسنا غرشي زي أسرح مخدي نحر بجز زي ولكم ربريكم تقدفوا وصلة تخلو نسخة نحنا سلا زين دلي زي أنا وركت زي أنا ترانسبورت زي أنا خمسي يلومون حجزنا هو ت administrative costs زبال حال حليفون ركب جن كم دلنا ميدياتات زتكال زي عرسون خلالي أي جبرنا اليوم عقم حترس لازلو بوانا نتجنا زي كل على الخزر اللي زي فولتو أكل جن يلن زي فولتو أكل كبلك خلقو ميدياتات يفولتو وين من قست بدم بتطبيق يفولتو كوميشن حربني يفولتو من الوقت توانين نهتي يلوزو صدو أكل تهليو كنت بدينا هزون
ስራሕና ይኹም ተቃልሉ ዘለኹም ዋላ ዋኒንኩም ይኹን ግቡእኹም ይኹን ስራሕና ይኹም ተቃልሉና ዘለኹም ኢሉ መጽዩ ክሕግዝ ዝብለና ኣካል ክህልዎም ዝኽእል ተስፋ ንገብር ምክንያቱም ብጎደሎና ክንነብር ይብልናን ናይ ተሓሳስባ ጉድለት ብበዝሒ ዓሲሉና ስለ ዘሎ ይኽብለካ ዝደሊ ብስሩት ትካልክ መስራት እንከሎ ከመይ ተመስሪቱ ኣብቲ ናይ 17 ዓመት ቃልሲ ተጋደልቲ ዝነበሩ ሰባት እዮም መስሪቶሞ ኣገባብ መሰራርትኡ እውን እንዳባሽተካ ሸሞንተ ደቆም እዮም ኣብቲ ቃልሲ ኣጋዲሎም እንዳሓር ምስቲ ሽዑ ዝነበረ ኩነታት ኣብ ፀላዕነ ዘይምእታይ እውን ከተማ ገዲፎም ገጠር ሰባይን ሰበይትን ተሰዲዶም 4 ደቆም እውን ከምኡ ተጋዲሎም ኣጠቃላሊ 14 ስድራ እዮም ኣብቲ ምግዳል ነይሮም ድሓር ያው ድሕሪ ዓወት ንሶም እውን ኣብቲ ናይ ቀደም ዝነበሩ ገጾም ተመሊሶም ኣጋጣሚቶም ተጋደሉ ደቆም እውን ናይ ዕድል ጉዳይ ኮይኑ ሓንቲ ጥራሕ ተሰዊዐቶም እምበር ተመይሶም ኩሎም ድሓር ተመሊሶም ኣብቲ ሰላማዊ ናብራ ክነብሩ ከለዉ ያው እቲ ሓደ መጽኡ ስድሩ ክጥይቕ ተሎ እቲ ሓደ እውን ተመይሱ ስድሩ ክጥይቕ ተሎ ቶም ወላዲ ቅር ይብሎም ነይሩ ምክንያቱ ጎረቤቶም 4 ተጋዲሎም 4 ተሰውኡ 3 ተሰውኡ ሓደ ወደን ነይሩዎን ሓደ ወደን ተሰውኡን ስለ ዝነበሩ ሳቶም ስለ ዘይተመለሱ ሞቶም ተጋድልቲ እንደገና ናፍቶም ዘይተመለሱ ስድሮም ከይዶም ከክንዶ ቅድሚያ ንዕኦም ሂቦም ክንዲ ዝጥይቁ ክንዲ ዝሕግዙ ስድሮም ይቀድሙ ስለ ዝነበሩ እዚ ጌጋ እዩ ስለዚ ንዕኦም ይኹም ቅድሚያ ከይድኩም ክትጥይቁዎም ዘለኩም ቶም ብፀትኩም ተመፍቲ በረኻ ዝገደፍኩሞም ከመይ ጌርኩም ንሶም ገዲፍኩም ናይ ቅድሚያ ትመፁ ኣነም ኣለኹ ደቂ ሒዘ ዕድለኛ እየ ስለዚ ቶም ወለዲ ዘይብሎም ቶም ደቆም ዝተሰውዎም ከይድኩም ጠይቁዎም ሓብሕዎም ታተተሓዝ ናባይ ተምፅዋውን ናብ ኣውሰድዋ ይብልዎም ነይሮም ምስ ሓለፉካ እንደገና ድሕሪ ሕልፈተይ ንዓይ ተስካር ዝበሃል ከይትገብሩለይ ተስካረይ ስድራ ስዋኣት ሓግዙለይ ኢሎም ቃል ብዛእተይዎ መሰረት ንተስካሮም ክውዕል ዝነበረ ወፃኢ ብሙሉእ ተኣኪቡ ንስድራ ስዋኣት መሕገዚ ክኸውን ተገይሩ ካብኡ ንድሓር ንምንታይ ትካል ዘይንገብሮ ሓንቲ ግዜ ጥራሕ ሓጊዝካ ብኡ ካብ ዘቋረፅ ትካል ክንገብሮ ክንክእልኒና ተባሂሉ ብሽሞም ትካል ተመስሪቱ ርእሰ ደብርተካ ምሕጋዝን ምክንኻንን ኣረጋውያን ብዝብል ድማ ሽም ተዋሂብዎ ማለት እዩ ንምንታይ እዩ ኣረጋውያን ክኸውን ክኢሉ ያው ንኩሉ ጀነራል ስለ ዝገብር ያው ኩሉ ትግራዋይ ፍቲ ቃልሲ ከም ትፈልጡ ተጋዲሉ እዩ ስለዚ ንዝኾነ ፅጉም ኣረጋዊ ክሕግዝ ኣሎ ብፍላይ ድማ ንስድራ ስዋኣት ብፍሉይ ገይሩ ስለ ዝኸይድ ብዙሓት ፕሮጀክታት ኢና ንሰርሕ ከም ትካል ካብቶም ብዙሓት ፕሮጀክታት ግን ሓደ እቲ ናይ ስድራ ስዋኣት ናይ ከመይ ኣለኹም ትካል እዩ ዝኸይድና እስካዕ ሕዚ ብዙሕ ስራሕ እናዓመመ መፅእ እዩ ማለት እዩ እዎ ዝቕበሉና ረኺበ ብደሞዝ ብጥረ ገንዘብ ብቐለብቲ ይኮነ ውሕደት እየ ትቐለቡ መሓሾም ነይሩ ግን ንሕና ኣነ እውን ስለ ዝለቐቕኩ ደይሊ እውን ክከታተሎም መዓልታዊ ክትትል እውን ክገብረሎም ስለ ዘይክእል እነእያ ንኦም ትሕግዝ ነይራ ነተን ዘቋቑሙናየን ማሕበራት ጥራሕ ምሕጋዝ ይሕሸና ኢልና ኸይድና ማለት እዩ ዝሕገዙ ብዝተፈላለዩ መልክዕ ናብ 1600 በፂሖም ነይሮም እዮም ኣብ ዝተፈላለየ ከባቢ ብዝተፈላለየ መልክዕ ማለት እዩ ኣብ ናይና ትካልስ ንሓገዞም ዝኸይድ ማለት እዩ ግን እንታይ እዩ ዝርኢት ሰብ ኣብ ሓደ መፅለሊ ጌርካ ኮፍ ኣቢልካ ተሓጊዝካ ተሓገዝቲ እኒአው እዩ ዝበሃል ኣብ ነናይ ባዕሎም በብገዝኦም ትብሎም ትሕግዞም ግን ሕዚ ጣንቋ መርገለ ፍሉጣት ኣደታት እየን ነይራና እወ ከምኡ ኢና ንገብር ካብኡቲ ናይ ምኽሪ ኣገልግሎት ናይ ምግቢ ስራሕ ናይ ባህልትና ስራሕ ናይ ቆሎ ስራሕ ናይ ሽመና ስራሕ ናይ ዚታት ብሙሉእ ስራሕ ናይ ንህቢ ብጣዕሚ ኣናእሽቲ መስኖ ስራሕቲ ከምኡ ዝበለ ኣብ ከተማ መቐለ ንባዕሉ ናይ መስኖ ናይ ከተማ ደቂ ኣንስትዮ ብናይ መስኖ ስራሕቲ ዝወድብና እየን ግን ብድሕሪአን ኣረጋውያን ዘለውዎን ንኣረጋውያን እውን ዝጥውራልና ሕዚ ትስም ተገዲድና እቲ ናይ ስድራ ስዋኣት ዝበለስ ብዙሕ እንታይ ስሙ ስለ ዝነበረ ኣረጋውያን ብዝብል ኢና ጌርናዮ ስሙ 2 ግዜ እዩ ተቐይሩ 3 ግዜ መጀመርያ ቃሉ ዝብል ነይሩ ድሕር ፋውንዴሽን ጌርናዮ ተካበራ ብዝብል ድሕር እቲ ፋውንዴሽን ቀሪዩ ድማ ምክንኻንን ምሕጋዝን ኣረጋውያን ዝብል ጌርናዮ እቲ ፕሮጀክትታት ከምዚ ናበለ ይኸይዱ ሕዚ ዓይኑ ዘፍጠጠ ኮይኑ መፅኡ እቲ ናይ ስድራ ስዋኣት እቲ ናይ ስድራ ስዋኣት ኣብኡ እውን ሓደ ንሓደ ነተሓሕዝ ነርና ኢና ሓደ ዝሕግዘልና ንስድራ ስዋኣት ሓደ ሃብታም ተረኺብናስ ብቋምነት ክሕግዘልና እውን እናገበርና መፂና ኢና ሕዚ ግን ብጣዕሚ በዚሑ
መስዋዕቲ ድሕር ድማ እቲ ናይ ቀደም ዝነበረ ስውኡ እውን ሕዚ ወዱ ደጊሙ ከቢዱ ብጣዕሚ ሕዚ ከምኡ ስለ ዝኾነ እታ እዞም ደቂ ስዋኣት ምሳይ ዘለዉ እውን ንሕናስ ብቐደምናስ ከመይ ኣለኹም ዝብለና ኢና ንደሊ ዝብል ናይ ባዕሎም ነይሩ ማሕበር ደቂ ስዋኣት እውን ኣብ ምቁቃም ዓብዪ እጃም ነይርዎ እዩ ማሕበርና ምክንያቱም እቶም ደቂ ስዋኣት ተተወዲቦም ድጋፍ እዩ ነዚ ማሕበር እዚ ዝብል ስለ ዝነበረና ናይ ስድራ ስዋኣት የትም ይኸይዱ ናይ ምጥያቕ ናይ ምሕብሓብ ናይ ምክንኻን ስራሕቲ ኣነ እሱ እዩ ስራሐይ ነይሩ ዋላ ሰብኣዊ መሰል ኮይነ ስራሕ እሱ ይገድፍኩዎን ብውሽጠይ ማለት እዩ እዛ ከመይ ኣለኹም ትብል ፕሮጀክት እታ መኪና ገዚእና ሂበዮም ነይረ ዝበልኩኻ ኣሪጋ ሞተራ እውን ስታክ ገይሩ ንምፅጋን ዓቕሚ ሲእና ዝፅግነልና እውን ብዙሕ ጠይቕና ኢና ግን ኣይረኸብናን መጨረሻ ግን ሳሽጥና ነዚኣ ጥርሑ ቀሪ ስለ ዝነበረ ንብረቱ ተወሪሩ ስለ ዝነበረ ተናእሰ ቢሮ ክንካረይ ፈርኒቸር ክንገዝእ ናይ ፅሕፈት መሳርሒ ክህልወና ፅንዓት ክንገብር ብዛዕባ ኩነታት ስድራ ስዋኣት ብድሕሪኡ ናብቲ ስራሕ እሱ ክንኣቲ ዝብል እታ መኪና ተሸይጣ ስራሕ መካየዲ ኮይናትልና ስለዚ ሕዚ ገዛ እውን ንእሽተይ ክንካረይ እሳ ትወዲኣ ኣላ እታ ገንዘብ ግን ካልኦት ኣብዚኣ ኮፍ ኢልና ግን ካልኦት ፕሮጀክትታት ንሰርሕ ኣለና እታ ፕሮጀክት ከመይ ኣለኹም ድማ ዌብሳይታ ንምስራሕ ከይድካ ዜርና ፅኒዕና ትግራይ ሙሉእ ማለት እዩ ኣብቲ ሽዑ ክንከዶ ንኽእል ምዕራብ ይከድናን ራያ ኣላማጣ ይኸድናን ግን ኣብቲ ክንከዶ ንኽእል ቦታ ሓራ ዘሎ ግን ከይድና ኣፅኒዕና 1,040 ሒዝና ኣለና 1,040 ሓደ ብሓደ ምትሓዝ ዌብሳይት ነይሩና ዌብሳይት ለካቲት 15 ዕላዊ ምረቓ ጌርና እቲ ፕሮጀክትን እታ ዌብሳይትን ኣመረቕናዮ ሞባይል ያው ከም ዝነገርኩኻ ሞያ ኣብ መቐለ ዩኒቨርሲቲ መምህሪ ስለዚ ብዓብዩ ርእሰ ደብሪ ተካበራ ሳፖርት ዝገብሮ ዘለኹ ፕሮጀክታት ኣብ መፅሓፍ እዩ ዲዛይን ጌርካ ፕሮጀክታት ኣብ ዲዛይን ጌርካ ኮምፒት ብምግባር ትትካል ወኪልካ እውን ምስ ዝተፈላለዩ ዓለም ለኸ ትካላት ምሳሌ ቅድም ሕዚ ናይ ዩኤስኤድ ፕሮጀክት ነይሩ ኮል እሱ ኣዋርድ ኸይና ሲርና ምስ ኣረጋውያን ኣብ ህንፀት ሰላምን ሕውየትን ኣብ ኣክሱም ዝነበረ ፕሮጀክት ዲዛይን ጌርና ኣዋርድ ጌርና ከባቢ $57,000 ንግመት ፕሮጀክት ይፈንድ ተገይርና ኣክሱም ከተማ ዝበፅሐ ጄኖሳይድ ንፈልጦ ኢና ኩላትና ስለዚ ካብኡ ኣረጋውያን ካብቲ ዝነበረ ናይ ጄኖሳይድ ጥቃት ወፂኦም ዓርሶም ሓብዮም መጀመርያ ዓርሶም ሓብዮም ማሕበረሰቦም ክሕክሙ ምግባር ዓብዪ ተራ ዝነበሮ እዩ ከም ዝፍለጥ ኣብቲ ኣክሱም ዝተፈጠረ ነገር ኩላትና ነስታውሶ ኢና ኣብቲ ዝነበረ ጨፍጫፍ ናይ መጀመርያ ቅድሚት ነይሮም እቲ ኩናት እውን ድሕሪ ትጨፍጫፍ እውን ናይ ምልዓል ሓላፊነት ተዋሂቦም ዝነበሩ ዓበይቲ ኣረጋውያን እዮም ስለዚ ንኣቶም ብምሕዋይ ከም ሓደ ትግራይ መጠን ብጣዕሚ ደስ ዝብለኒ መጀመርያ ስልጠና ንጅምሮተና ብጣዕሚ ከቢድ እዩ ነይሩ ብትክክል ክሓብዩ ይኽእሉ ድዮም ዝ ምክንያቱም ተብርእሶም ተፈጢሩ ዝነበረ ዓብዪ ዝኾነ ፀቕጢ ጭንቀት ናብ እንታይ ናይ ምሕሳብ ዓቕሞምለን ዝፈታተን እዩ ነይሩ ኣይኮነ ስለ ፅባሕ ከውግኡ ስለ ሕዚ ባዕሉ ክዛረቡ ደስተኛ ዘይኮኑ እዮም ነይሩ ፕሮጀክት ምስ ጀመርና ግን ስልጠናታት ምስ ሃብናዮም ግን ሓብዮም ዓርሶም ክኢሎምስ ስለ ናጋ ወይ ደሞ ስለ ፅባሕ ምሕሳብ ክጅመሩ ብምኽኣለይ ዓብዪ ለውጢ እዩ እዚ ትግራይ ዘድልያ እውን ከምዚ ዓይነት ዓበይቲ ስራሕትታት እዮም ሰባት ምሕዋይ ኣብ ርእሲ ተሰሪሕና ተሓኪምና ዓብዪ ለውጥታት ክነምፅእ ንኽእል ኢና ማለት እዩ እዞም ኣረጋውያን ዓርሶም ጥራይ ኮይኖም ሓብዮም ማሕበረሰብ እውን ክሓዊ ገይሮም እዮም ሳፖርት ገይሮም እዮም ክገዝአን ደቂሰን ዝነበራ ኣዴታት ዝበኽያ ዝነበራ ኣዴታት ዝተደፈራ ዝነበራ ኣሓፍትና ካብ ገዘን ወፂአን ናብ ንቡር ሂወተን ክምለሳ ኣብ ምሕጋዝ እውን እዞም ዓበይቲ ትሬኒንግ ስልጠና ዝሃብናዮም ኣረጋውያን ዓብዪ ኣስተዋፅኦ ነይሩ ብዓብይኡ ደግሞ እታ ከተማ ሰላማ ክትረክብ ያው ትግራይ መንግስቲ ብዘይነበሮ ሰዓት ህዝቢ እዩ ዓበይቲ ዓዲ እዮም መንግስቲ ኮይኖም ዘመሓድሩ ዝነበሩ ስለዚ ስርዓት ክቅፅል ስርዓት ክሕዝ ዓዲ ሰላም ክኸውን ኣብ ምግባር ዓብዪ ሚና ተፃዊቶም እዮም ስለዚ እዚ እውን ናይ ምግባር ሓላፍነት ናተ እዩ ነይሩ ፕሮጀክት ዲዛይን ጌርካ ሪሶርስ ኣምፂእኻ ኣልሽካ ስልጠና ተኸታቲልካ ብትክክል ተፈፂሙ ድዩ ዝብል ተፈፂሙ ምዃኑ ረጋጊፅካ ክስታይ ምግባር እቶም ዶነር ስለ ብጣዕሚ እዮም ሳቲስፋይድ ኮይኖም እቲ ፕሮጀክት ናሞ ብዓብይኡ ናተይ ሓላፊነት ናይ ፕሮጀክት ዝራኸባ ኣካላት ናይ ፅሑፋት ምፅሓፍ ምክትታል ብዓብዩ ደግሞ ተፈፃሚነትን ምርግጋፅ እዩ
ስለዚህ ከም ርእሰ ደብሪ ተካበራ ምስ ዓለም ለኸ ትካላትን ናይ ዓዱሽ ዝርከቡ ዝተፈላለዩ ትካላት ብምዝረራብ ብምፅሓፍ ኢሜል ብምግባር ፕሮፖዛላት ኮንሰፕት ኖታት ብምድላው ትካል እዚ ዓርሱ ኺዱ ክኸድ ኣብ ምግባር ዓብዪ ሚና ይጫወት ኣለኹ ማለት እዩ ዞሮ ዞሮ ብዓብዪኡ ንሰርሖ ዘለና ሕዚ እቲ ናይ ስድራ ስውኣት ፕሮጀክት እውን ቴክኒካል ዝኾነ ዌብሳይት መሰረት ገይሩ ዝስራሕ ስለ ዝኾነ እቲ ዌብሳይት እውን ናይ ምክትታል ሓላፊነት ናተይ እዩ ማለት እዩ እዚ ፕሮጀክት ሕዚ ንኹል ግዜ እዞም ስድራ ስውኣት እዚኦም ተጠወርቲ ክኾኑ ኣይደልን እውን ኣብ ትልሞ እውን የለን እንታይ ኢና ንገብር ዘለና ርኢኻዮ ኮሮና ሸፈፍ ኣቢልዎ ዝሓለፈ ቁጠባ ትግራይ ኩናት ፅቡቅ ገይሩ ሃሲቡ ድሕሪኡ ድማ ናይ ባዕልና ናይቶም መራሕትና መራሕቲ ትግራይ ናይ ዘይምርግግዖም ወሲኹ ሃሲቡ መርድእ ውላዱ ተወሲኽዎ ትግራዋይስ ትርእሲ ተፈጥሮኣዊ ርእስናስ ክትፃወሮ ካብ ዝኽእል ብላዕሊ ፅዕንቶ በፂሕዎ ሕዚ ስነ ልቦናዊ ቅልውላው እውን ኣለዎ ህይወት ነድሕን እዩ ክገርመካ ሓደ ወላዲ ኣብቲ ሊስት ካብ ዘለዉ ስድራ ስውእ እዮም ሸምገሉ እዮም ከም ኣጋጣሚ ካብ ወፃኢ ሓደ ዳያስፖራ ኣብቲ ሲስተም ኣትዩ ስድራ ስውእ ክሕግዝ ዝደሊ እየ እሞ ሃበኒ ኢሉ ክሊክ ምስ ገበረ ድንገት እዩ ዝበካ መን ከም ዝበፅሕካ ይፍለጥን ኣብ ጎረቤትካ ክኾን ይኽእል ጫፍ ትግራይ ዘሎ ክኸውን ይኽእል ሃይማኖት ዓሌት ኣይፈልጥን ድንገት ቶም ወላዲ በፂሖሞ ኣነ ወርሒ ብ10,000 እየ ክሕግዞም ዝደሊ እሞ ከይድኩም ኣብፅሑለይ ፌስ ቱ ፌስ ብዋትሳፕ ኣጋንዩን ኢሉ ሽሻ እዩ ካብ ዝኸይዱ ድሓር እንዳተወከለ በየ ኣፍቲ ረኺብዋ ማለት እዩ ኣድራሻ ስለ ዘሎ የለው እንዲም ዳ ናበይ ከይዶም ኢሉ ሓቲቱስ ትሪኦ ኣለኻ እቲ ማዕዶ ዘሎ ቀብሪ ዝኸይድ ዘሎ ኢሎም ንሶም ዓሪፎም እዮም ተባሂሉ ስለዚ እቲ ስድራ ስውእስ እንተወሓደ ህይወቱ ነድሕኖ እዩ ትምህርቲ ዘይኣተው ስድራ ስውኣት ኣለዉ ኣብ ዓዲግራት በዓል ገዛ ሓደ ቆልዓ ወዲ 9 ዓመት ወዲ 13 ዓመት ጥራሕ እዩ ዘለዎም ንዑ ገዲፉስ ተሰውዩ ታዲኡ መዓልታዊ ሸቐጥና ሸቀጣት ያ ደቃ ወዳ ትዕቢ ነይራ ሓዳራት መርሕ ነይራ ትመርድ ምስተነገራ ርእሳ ስሒታ ሕዚ ቆልዓ ትምህርቲ ይመሃር ኣሎ ዶ ኣይመሃርን ዘሎ ደፍተር ተገዚእዎ ዶ ዝከታተሎ ሰብ የለን ኣብ ጥቓ ዘለዉ ተጋደልቲ ብፆት የለው ተስካብ ራሽኖም ተስካብ ገለ እናገበሩ ዝከኣሎም ይፍትኑ ኣለዉ እዚ ኢና ክነድሕን ደሊና ሕዚ ብሓንቲ ለይትስ ትልወጥ ህይወት ትህሉ ስለ ዘላ ኣብቲ ስድራ ስውእ ንዓ ድኾን መቐፀልታት ትኾን ብዝብል እዩ እዚ ስጋዕ መዓዝ ዝብል ሕቶ ኣሎ ነዚ ሕቶ እዚ ንምምላስ ዘላቒ ክኸውን ዝኽእል ሎንግ ተርም ዝተባሃለ ፕሮጀክት ኣሎ ምናልባት ሽሻይ ከውግዕካ ኸውን ወይ ውግዕካ ኸውን እዩ ሎንግ ተርም ፕሮጀክት ኣሎ ንኣብነት ንስኻ ኣነ ስድራ ስውእ ኮይነ ንዓይን ድሕሪ ትሕግዘኒ ለካ ወርሒ ንክንደይ ዓመት ኢኻ ትሕግዘኒ ንክንደይ እዋን ካብ ንክንድኡ ትሕግዘኒ ጠቕልል ኣቢልካ ወይ ስልጠና ዝወስደሉ ኣሎ ተዳለወ ሞጁል ኣሎ ፕሮጀክት ኣሎ ወይ ስልጠና ክወስድ ዶርሆ ደ ከፍሪ ናይ ፊኒሽንግ ስራሕቲ ናይ ኳርትዝ ናይ ቀለም ዴክ ተምህረኒ ሓፂነ መፂን እንድዩ ዳጣ ውላድ እዩ ከምኡ ተተሓዘ ፕሮጀክት ኣሎ ንሓደ ክልተ ዝኾኑ ስድራ ሒዞም ዘለዉ እውን ብሪፍ ተገይሩ እዩ ገለፃ ተገይሩ እዩ ከምኡ ተገይሩ ኣነ እውን ናብ ስራሕ ክኣቱ ንስኻ እውን ኣሳይመንትኻ ብግዜያውነት ዋላ ይኹን ንክትውድእ ዝብል ሎንግ ተርም ፕሮጀክት ኣሎ እምበር ዕድመ ልክዖም ተጠወርቲ ክኾኑ እውን ክኸብድ እዩ ምናልባት እዚኣ ክትግበር ተኸኢላስ መንግስቲ ጥራሕ ይክገብራ ዝኽእል ዓመታዊ በጀት ዘየቋርፅ በጀት ክህልዎ ዝኽእል መንግስቲ እዩ ውልቀ ሰብ እንታይ ከም ዝገጥሞ ስለ ዘይንፈልጥ ተዓብዪ ነገር እዚ እዩ ምናልባት ግን እዚ እውን ስሙር ኮይኑ ንኸይንሰርሖ ግን ዝዓግተና ነገር ኣሎ ምናልባት ሕዚ ትግራይ ወስወስ ኢልካ እንድሕር ኮንካስ ትቁጠባ ባዕሉስ ይዝሕል ሕዚ ስራሕ ስእነት ኣሎ ካብ ሰነ ናብዚ ዘለዋ ስራሕ ስእነታት ኣሎ በታ ሞያ ይኳስ ሓቢርና ክንሰርሕ ኢልና ፅቡቕ ኣፋፍኖት ሂቦምና ዘምፃናዮም ከስተመራት ኖ ሓደ የፍልጥ ኩነታት ትግራይ ከምዚ እናሃለወ ኣይኮነን ንሕና ስራሕትና ከምዚ ክንገብር እቲ ዘሎ እውንስ ተሸይጡ ተዝውደአልና ኢና ንብል ዘለና
ናይ ምዋል ተስፋ ናይ ምቁራጽ ምልክታት ኣሎ ሕዚ ፕሮጀክት ከመይ ለኹም ኣብቲ ኩነታት እንዲና ሓሲብናዮ ሰላም ረኺብና ናብ ኑር ናብራና እንድሕር ኣቲና ተናእሰት ምስውእ ዘለዉ ስድራ ከምዚ ጌርና ተሓሒዝና ብኢኮኖሚ ከይድሕሪት ከይተርፉ ከምቶም ናይ ቅድሚ ሕዚ እቲ ስድራ እውን ከይሓዝን ከየስተማስል ከይጎድል ከይብተን ክንገብር ኢና ኢልና ኢና ኣብቲ ኩናት ናሃለና ሓሲብና እቲ ፕሮጀክት ድሓርቲ ሰላም ዝተረኸበ እውን ዝሓለፈ ዓመት 2016 ለካቲት እዩ እላው ተገይሩ ብድሕሪኡ ናይ መጀመርያ ፕሮጀክትና ካብ ሙሉእ ትግራይ 140 ኢና ናብ ሲስተም እቲና 140 ስድራ ኣብ ኩለን ጣብያታት 800 ገለን ጣብያታት ካብ ኩለን ተመልሚሎም ዝመፁ ብክራይቴርያ መሰረት ናይ መጀመርያ ክራይቴርያና እንታይ እዩ ኣቦ ነዲኦም ተሰውእዎም ህፃውንቲ ግን ምስ ቤተሰብ ኮይኖም ዝዓብዩ ከዓብዩ ቅድሚያ ክወሃቦም ስለ ዘለዎም ንሶም ካብኡ ቀፂሉ ድማ 2-3 ደቆም ተሰውእዎም ዓበይቲ ወለዲ ዓፃዊ ማዕፆ ዘይብሎም ወለዲ ካብኡ ብሳልሳይ ከቢድ ፀገም ዝርከቡ ወይ ኣቦኦም ወይ ኣዲኦም ዝተሰውእዎም ስድራ ማለት እዩ ንሶም ኢና ቅድሚያ ጌርና ብኡ መሰረት ካብ ሙሉእ ትግራይ 140 መልሚልና እቲና ኣብቲ ሲስተም ያው ሽሞ ኣቦኦም ዞኦም ወረዶኦም ቁሸቶም ቁፅሪ ስልኮም ባንክ ኣካውንቶም እዩ ዝምዝገብ ተቆርኒል ንሱ ኢና ነእቲ ናፍቲ ሲስተም ብድሕሪኡ ስምሰተና እቲ ዌብሳይት ንዕኡ ከስተናግድ ዝኽእል ናብ ኩሉ ዓለም ክበፅሕ ብዝኽእል መንገዲ እቲ ዌብሳይት ክሬት ተገይሩ እቲ ዌብሳይት ክሬት ምስ ተገበረት እቲ ዝብለካ ዘለኹ ዳታ ናፍቲ ዌብሳይት እቲና ብድሕሪኡ ኣፋሊጥካ ንኻሊእ ኣፋሊጥካ ሓደ ስድራ ክሕዝ ንምግባር እዩ እታ ከመይና ንገብር ኣብ መዓልቲ ሚኒመም $1 እዩ ኣስተዋፅኦ ክገብር ዘለዎ ያው $1 ክንብል ዘለና እቲ ምንዛሬ ሓፍ ከፍ ስለ ዝብል ንዕኡ ኢና በቲ ኢንተርናሽናል መመዘነ ንግበሮ ኢልና ከዛ $1 ማለት በቲ ሕዚ ዘላ ናይ ባንክ ምንዛሬ ያው 100 ቅርሺ ስለዚ 100 ቅርሺ 3000 ወርሒ ማለት እዩ ስለዚ 3000 ወርሒ እታ ዝነኣሰት ክሕግዝ ኢና ንገብር ክሳብ ሕዚ ናብ 250 ዝኾኑ ስድራ ተሓሒዝና ኣለና ብከምዚ ብግለሰባትን ብትካላትን ብፍላይ ኣብዚ ኣጋጣሚ ከይመስኮንኩም ክሓልፍ ዘይደሊ እቲ ኣይድያ ወዲያው ተቐቢሎም ኣብ እስራኤል ዝነብሩ ነበርቲ እስራኤል ኣብ ስዊድን ዝነብራ ናይ ቲክቶክ ግሩፕ እውን ሰን ዘተሓባበሩ ፍቲ ቤተሰብ ንሱ ዘለው ብዙሓት ናብ 30 ገለን ቤተሰብ ብሓደ ግዜ ክሕዙ ክኢሎም እዮም እስራኤል እውን ናብ 22-25 ከባቢ ሕዚ በፂሖም ክሕዙ ክኢሎም እዮም ካብኡ ድማ መቐለ እውን ዝተፈላለዩ ሰኻፍቲ ፕላኔት ሆቴል 5 ስድራ ሒዙ እዩ ከምኡ ሃፀይ ዮሃንስ ሆቴል ደስታ ሆቴል ኣቶ ገብረ መድህን ከምኡ ሲምቦል ንፈልጦም ትካላት እውን ነናይ ባዕሎም ቤተሰብ ከም ቤተሰብ ገይሮም ሒዞም ወርሒ ክትግባእ ዝግብኡ እናደወሉ እናብፅሑ ዝኸዱ እኒአው ብግለሰብ ደረጃ እውን ብዙሓት ግለሰባት ደረጃ ሒዞም እኒአው ብፕላንና ያው 2016 እዩ ነይሩ እቶም 140 ኣተሓሒዝና ክንውድእ 2017 ካልኦት ቤተሰብ ክነተሓሕዝ እዩ ነይሩ ብፕላን ደረጃ ምኻድ ንእሽተይ ፀገም ኣለዎ እዩ ገና ሕዚ እውን ናይ ፕላንና 25% ኢና ዘለና እንታይ እቲ ዋና ፀገም እቲ ፖለቲካዊ ኩነታት እውን ከም ሓደ ፀገም እዩ ብኣውርኡ እውን ተበፃሕነት እውን ሕዚ እቲ ሰብ ክበፅሖ ክሰምዖ ክርድኦ ኣብ ምግባር ንሱ እውን ሓደ እንቅፋት እዩ ምክንያቱ ንሕና ምንም ዓይነት ኣድሚን ኮስት ኣይንቕበልን እዚ ፕሮጀክት እዚ ክንጅምር ተለና ኣፅኒዕና መልሚልና ከሙሉ ትግራይ ክንእቱ ተለና እውን እቲ ትካል ዝኣረገት መኪና ነይራቶ ፍርቁ ፀላ እውን ዝወሰዶ ሶት ቦዲኣ ጥራሕ ብጨረታ ሸይጥና ኢና ካብኡ ብዝተረኸበ ቅርሺ ኢና እቲ መፅናዕቲ እውን ተገይሩ እቲ ምልመላ እውን ተገይሩ እቲ ዌብሳይት እውን ክሬት ተገይሩ ላውንች እውን ተገይሩ እምበር ምንም ዓይነት ዝረኸብናዮ ስፖንሰርሽፕ ወይ ሓገዝ የለን ዝበዝሕ ሰብ ቮለንተሪ እዩ ዝሰርሕ ስለዚ ኣድቨርታይዝ ጌርካ በብግዜ ስፖታት እናስራሕካ በብኮሚኒቲኡ ኣኼባታት እናዳለኻ ኢቨንታት ክህሉ ተለውን ኢቨንታት እናዳለኻ ኢኻ ሰብ ክትሕዞ ትኽእል ኔትወርክ ክትሰርሕ ክትክእል ኔካ ሎቢ ክትገብር ክትክእል ኔካ እዚኣቶም እውን በቲ ዝድለ ስለ ዘይከዱ ሓደ ብፕላንና መሰረት ከይንኸይድ ዝገበረና እዩ ኢልና ኢና ንሓስብ ሚድያታት ዓብዪ ግደ ኣለዎን ኣብዚ ተናሰት ፕሮጀክት በብግዜ ስፖታት እናስራሕካ ኢብካ ኣፋሊጠን ሰብ እቲ ዌብሳይት ፈሊጥዎ በቲ ዌብሳይት እናእተየ ክሕዝ ሰብኡ ምክንያት እንትድለ ስፒድ ኣይከደን
تخلع إننا تسب كتنقرون كلها دنقص يزول كجبرون يدلي بزولي لأنك براكتيكال تفري الخام تايون تكنولوجيا من لا تعش من مقبل ونشتي حدا عنك فاتيو بزتعرف جن نجيرنا يو بأكل رخيبنا يو عردينا يو زعب بسبب يلا بزح سبب تنتجبرت نحن نتوسع نتجن كم تزلك هذا له نا قوم غير يوز خير زلوا هوب تصبوا الوقت خنا مسدقالنا أنا بعيس راس من أمباسادرات تدمر ستيف تزبون صبوا تقبلنا تلوهم عيس راس من أمباسادرات تعشوا من غيرنا ساعتهم ببزخلوه لو في خجورو بزخلوه مدرخ بزفلتوه كأمنو غيرنا تزلك هذا اللي خلوه مسخيلي نعم كل 250 خون سدرا كتححز كيليو تزنا أساس 3 شحيتي تزعبي شو حتى شح بورحي أتاوي جور اللهم مالتي صادرات نعاتهم من تنجيرنا حزساتهم صبوا يسحلوا كافتهم بصادرات ونيو ثم راحت هيمانوت نباتعوم ناون يوحنس مجابي دسالين مجابي تسفي برهانا مجابي برهانا تسفي حدرا أتو دستا أتو جرمدهن أتو محاريتي ساتومات زلوا ناي بانك تاتو ناي 4 بانك تات مانجر أنبسا نقد بانك وقاقن دادبيت زلوا إنا تحساب كافيلنا يوم ساعتكم أنبسا درنايتي تكال نقبركم حسيبنا غميتري ولنا بتعمي بصبو تقبيلمو ساساتهم ببسخالو لوفينا قورك قدو أبوز أول ممس كوميونيتيو مردان قبر لنا زرزرة يوت من قصاص خمسة مسل مالتي هو زقبلونا رخيبة بدموز بطريقة بقلبتي كانوا وحدتين تقلبوا محشوا منيرو إن إحنا عنون سلزل لقوقو ديلون ككاتاتلون معلتا وختتلون كجور لهم سلزي كل نية يعني قمت حجز نيرة إن تنزق عمنا المحبرات طرح محجز حشينا لنا خيرنا مالتي شحن شدشتميتن بس يحمون يرومية أبستفعل عليه خاي بستفعل عليه ملكع مالتي عب ناينات كالس نحجزهم زخيد مالتي جن تأيو زري اتصد عب حد مسألة لغيركا كوفا بيلكا تحجزتني أو يزبال أمننا يبعلهم ببجزهم تبلهم تحجزهم جن حزت أمك أمر قل فلوت أتهدتاتي النيرانانا ያው ፕሮጀክት መጀመሪያ ከመለኹም ክንጣሽተለና ምስ መልከቶም አካላት አውጌና ኢና ብፍላይ ባውዩ ምስ ማህበራዊ ጉዳይ ናይ ክልል አድላይነት ናይ ፕሮጀክት ብዝግባእ ምስ ረዳና ካብ በቀጥታ ባዓላይና ናብ ዞባታት ወሪድና ካብ ዞባታት ውን አድላይ ዝተባሃለ መረዳእታታት ብፍላይ ምስ ዳስዋት ዝረኸቡ ኣብ ከቢድ ፀገም ዝርከቡ መረዳእታታት ሒዝና መፂና ማለት እዩ ካብ 7 ዞባታት ኢና አክቲቭሊ አምፂናዮ including ምዕራብ ትግራይ ውን ዋላ አብይት ጸላእት ሆነት ቦታ ሶምቶም ስዳስዋት ግን አክሰስ ክንገብሩ ማላ ተዘይኻልና አክሰስ ክንገብሩ መልክዕ ግን ንኽሎም ግዳታ ሙ ዘይተረፈ ካብ ዝምልከቶም ናይ ዞባ ናይ ማሕበራዊ ጉዳይ አካላት ኢና በቀጥታ ሪና አመጋጣም ኮይኑ ደሞ ካብ አዲ እንግሊዝ ዝነብሩ ዲያስፖራ ተጋሩ ሰደዱልና ካብ 3.1 ሚሊዮን ወይ 3.2 ሚሊዮን ካቢ ዝግመት ቅርሺ ሰይዶም ናይሮ وأجرنا ونقفون جزينا بقطة نتهم حدا شهن 4 بلان تجارنا يوم سوات أكسس نمجارون عدل فتير الناس الذي بأكل خيدنا ون توم سداس سوات ناي مركب داتا ناي مصفاف صراحة تام سريح هنا الذي بتقانا جون ملكينا سريح نايو مستوم ناي محاورة قداي زركو ناي زوا بلاس ون ناي توم وردا ناي محاورة قداي بتحاورتي بحوار كوينا مردا تخصد لنا كنا مجمرة تحري دمو بأكل كينا بتناي أفون ناي مكففال سرحتات مردات أنا مصفاف سرحتاتنا سرحنا لذي تقناجنا إنا سرحنا مسناي مريت زلونا من استعكالات ماتيو بعاوي دمون إحنا ون بتخكل توم تمريت أم زلو ويدمو تمر ملم زلو أكلاتون سداسو وقتون بتخكل ديوم سكومات ديوم كبيت زجمير كونهم زلون المرأي خيلنا لنا ماتيو زيون عاوي زخونة مردات خنركر هنا دوم مجمرة حسنا يزنر الناس سئلو تقلل زخونه مرداته باكل كيدنا مسل عرايوم ግን رخمنايو ሁነታት በጣም ይስገርም ዘሕዝን በጣም ነገር መካነ ነገር ተዛሃብናዮም እፉን እንኳን ዝወስደሎም ወይ ደግሞ ዝሽከመሎም ሰበይ ነው ዘይነበሮም ሰዓት ነይሩ አቤት አረግታት
ሕርግ ዝበሉ ዕድመኦም ለድፍእ ዝበሉ ናይ ጥዕና ለፀገም ዝነበሮም ዝመፁ ስዳስዋት ነይሮም ተፀይሮም በቃ ምክንያቱም ክንሪአኩም እኒአና እንመን እዮም እቶም ስዳስዋት ስለዝበልና ብትክክል እውን እቶም ቤኔፊሸርስ ወይ ደግሞ እቶም ስዳስዋት ዝበሃሉ ብትክክል ድዮም ኣይኮኑን ምፅራይ ስለዝነበረና ንምፅራይ ክንብል ዝረኣናዮ ነገር ብጣዕሚ ኣዝዩ ዘሕዝን እዩ ብእውነት ለምንጋር ዝሕዝን እዩ እዞም ስዳስዋት እዚኦም ኣብ ከቢድ ፀገም እዮም ዝርከቡ ፀገም ክበሃል ተሎ ማሕበራዊ ፀገም ጥራይ ዝኾነስ ዋላ ናይ ጥዕና ፀገም ናይ ስነ ልቦና ስብራት ምስቲ ዘሎ ናይ ትግራይ ኩነታት እውን ወሲድካ ኣብ ከቢድ ፀገም ዝርከቡ እዮም ስለዚ ንኣቶም ብኣካል ምርካብ ማለት ከቢድ እዩ ነይሩ መጀመርያ ድሓረ ምስ ረኸብናዮም ግን እሶም እውን ዋላ ብዙሕ ይኹን ንእሽተይ ተስፋ ክገብሩ ለካ ደቅና እዮም እዮም ዝሓተን ኣካል እውን ስኒኦ ዝብል መንፈስ ክፍጠር እውን ገይርዎም እዩ ማለት እዩ ብጣዕሚ ደስ ኢልዎም ኣስታዊስናዮም እውን ለካ ዘስታውሰና ኣካል ስኒኦ እዩ ዝብል እውን ምክንያት ለኮይንና ኣሎ ማለት እዩ ስለዚ ያው እዚ ኩሉ ናይ ትግራይ ሓላፊነት እዩ ብዓብዩ ግን ንሕና እውን ኣነ እውን ከም ግዴታ እውን ስለዝወስዶ ከም ማሕበረሰብ እውን ሓላፊነት ስለዝለኣምን ውሽጠይ እሶም ስዳስዋት እዚኦም ኣድላይ ዝተባሃለ ድጋፍ ክረኽቡ ኣብ ምሕጋዝ ምድጋፍ ይርከብ ማለት እዩ እዚ ሕዚ እንታይ ዝወለዶ እዩ እቲ ናይ ፖለቲካል ዘይምርግጋዕ እዩ ሕድሪ ስውእ ተጠሊሙ ንክብል ይኸብደኒ እዩ ክጥለም ዘኽእሉ ኮንዲሽናት ግን ዕድመን መራሕትና ፈጢሮምልና ኣለዉ ተረዲእኻኒ ተጋዲልኩም እንታይ ኣምፂኹም ዝብሉና ዝነበሩ ሰባት ሩፍታ ረኺቦምሉ ዘለዎ ሰዓት እዩ ዘሎ እዚ ምናልባት ብዙሕ ነገራት ሓሳብ ክወሃብ ይኽእል እዩ ብዚ ዙርያ እዚ ሕፅር ኣቢልና ክንሰግሮ ተጋዲልኩም እንታይ ኣምፂኹም ዝብሉና ዝነበሩ ሰባት ንሶም መችዎም ኣለዉ ሓንቶ ዝወልኩኻ ካብ ዝሞተላ ዝተዝቐተላ ዝወልኩኻ ኣነ ብጭቡጥ ኣብቲ ሞያ ይሪኦ ስለ ዘለኹ እየ መንግስትና ረሲዕዎ ተመዛበሉ እኮ ይተመለሰን ኣብ ሽረ ኣብ አይዲፒ ካምፕ ዘለው ኣብዚ ሲስተም እዚ ተሓቂፎም ዝጎደለ ስድራ ዝመልእ ሓው ዝረኸቡ ተመዛበልቲ ኣለውና ኣብቲ ካምፕ ኮይነን እውንስ ፀጊሙ እውንስ ትፀገመን ምፅዋር ምስኣና ፀበል ተሓፃቢት መሲለን እንዳምና ኣረጋዊ ቤተክርስትያን ተዘይተጋገ ኣሎ ቪድዮ ዶክመንት ተገበረ ንተሓፀብቲ ማይ ጸሎት ተባሂሉ ተዳለወ ቆርቆሮ ኣሎ ኣብኡ ዝነብራ ወላዲት ረኺብና ኢና ክልተ ደቀን ዘሰዋዕ መንግስትና ግን ኣበይ እኒኦ መንግስቲ ልቢ ክገብር ኣሎ እዚ መንግስትነት ታዩ ብስሩ መንግስትነት ተዘይክኢልካ እውን ኣይከኣልኩን ይበሃል ክኢልካ እውንስ ኣየዕገብክዎ እንተ ህዝበይ ዘይግብኦን እሞ እውን ትብል ኢኻ ኣብ ካሊእ ሃለው ደው የምንዩ ኣብ ካሊእ ኣነ ሶሪ ሰይዛት ብዙሕ ግዜ እውን ሚድያ ይዛረበ ፐርሰናል ኢጎኦም ልዕሊ ህዝቢ ትግራይ ሰሪዖም ኣሎ ዛት ኣነ ምንም ካሊእ እንትን ይብለይ ውልቃዊ ክብሮም ውልቃዊ ባህጎም ንባዕሎም ዝህብዋታ ኣነ ትብል ሚዛን ልዕሊ ህዝቢ ሰሪዖም ዝብል እምነት ኣለኒ ተወረረ መሬትካ ዘይመለስካ ተመዛባሊኻ ናብ መረበቱ ዘይመለስካ ሕግን ስርዓትን ዘይገበርካ ስድራ ስውኣት ዘይዘከርካ ውጋኣትካ ፍቆዱ ሕክምና ዜን ከይትጥቀሙ ዜን ከይትወስዱ ዝተባሃሉ ውጋኣት ብፆትናኮ ምእንቲ ትغስሉ ተሎ ካሓዊ መዓዝ ካሓዊ ነይሩ ደጊ መንግስቲ ረሲዕና ይተዋሂሎም ብሕክምና ተኸልከልዎ ነገር ኮ ይወስድዎ ኣሎ ይገብርዎ ኣሎ ተሕማም ድሓር ፐርማነንት ሕማም ኮይኑ ናይ ዘመን ልክዕ ናይ ህይወት ልክዕ ሕማም ኮይኑ ይተርፍ ኣሎ ክፅግን ዝኽእል ነበር ሕማም ነዚኦም ቆልሓ ዝብሎም ሰብ ኣይተረኸብን እኮ ኣነ ህዚ እውን ዘለና ሳላ ሰራዊትና እዩ ዝብል እምነት ኣለኒ ሞሳይ ግቦ ብዘጋጣሚ ስጋሕ ዝል ይኸፍሎን ዘሎ ዋጋ ብትበለብቲ ግን ዝኹነታት ዝፈጠሮ ዝ ፕሮጀክት እውን ዕሪና ከይነጋውሖ ዕሪና ከይነንኳሕኩሕ እውን ከይነሓትት እውን ሰኻፈት ፈጢሩልና እዩ ገዛዕዮ ሂብና ዝሰደድና እዮም ኣምባሳደራትና ነይሮም ብዙሓት ኣምባሳደራት ኣለውና ንገሊኦም ክነዛረቦም ከለና እታ ኩነታት እኮ ፀልያትና ትሪእዋ ኣለኹም እታ ተፈጢራ ዘላ ንዓይ ዝለኣኩምኒ ዜን ኣብዚ ቦታ ምስ ንእከለን ክሰርሕ እዩ ንእከለኻ ርእዎም ከምዚ ኣብ ከምዚ ይብሉኻ
ስለዚህ ጸላዋይ ኮይኖሎ ንኩልና ይሐሲና የክብለካ ዝደልት ሆነታት ዌብሳይት መረጽናል ዋና ምክንያት ሓደ ተበጽሐ ክኸውን አሙላ ዓለም ኩሉ ሰብ ክረክቦ ምንታን ካልኣይ እቲ ኣተሓሕዛና ራንደም ክኸውን ከይንመርጽ ምንታን ሕዚ ሰብ ይመርጽ እዩ ብኸባቢ ብዓለየት ከም ዝበልኩ ኣብ ቤተሰብ ብከለ ይመርጽ እዩ ግን ስውኣትና ክንመርጾም ኣይኮነን ኩሎም ሓደ እዮም እና መሪጽና ዘይኮነ ዝሃበና ዕጫ ክንገብር እቲ ድኻን ተሃፍታም ከይፈለየ ማለት እዩ ምክንያቱ እንታይ እውን ሓሳብ እኒአና ኣብ ሓድነትና እውን ዓብዪ ትርጉም ክህልየ እዩ ኣብቲ ሶሻል ምትእስሳርና ኣብቲ ገንበድ ንሱ ምትእስሳር እውን ሓደ ዓብዪ ሚና ክህልየ ይኽእል እዩ ምክንያቱ ወልቃይት ኮይኑ ካብ ራያ ክሕዚ ይኽእል እዩ ራያ ኮይኑ ካብ ሽረ ክሕዚ ይኽእል እዩ ሽረ ኮይኑ ካብ መቐለ ክሕዚ ይኽእል እዩ ስለዚ ዝምድና ንፈጥር ኣለና ማለት እዩ እቲ ሓደ ወዲ ወልቃይት ተወሊዱ ዝዓበየ ኣብ ራያ ዘሎ ቤተሰብ ይፈጥር ኣሎ ማለት እዩ ኣብ ራያ ዘሎ ቤተሰብ ዓዲግራት ዘሎ ቤተሰብ ይፈጥር ኣሎ ማለት እዩ ስኹም ዓይነት ዝምድናታት እውን ክፍጠር ስለዝደለና ከይዱ ክጥይቕ እንተሎ ስልኪ ክደዋወል እንከሎ ዝምድናታት የካዕበት እዩ ነዚታት እውን እንታን ክኸውን ካሊእ ከይንፈልው ምክንያቱ ብዙሕ ገዛ ዘይተነኸ የለን ዳርጋ ዝበዝሕ ሰብ ቤተሰብ ኣለዎ ስለዚ ቤተሰበይ እንደለንን ክብል ይኽእል እዩ በቲ ኖርማል ያው ቤተሰቡ ብደገ ክሕግዝ ይኽእል እዩ ኣብዛ ሲስተም እዚኣ ኣብዛ ኩነታት ግን ካብ ትግራይ ሓደ ዝበፅሑ ስድራ እዩ ዝሕዝ ዘሎና ንዕኡ እውን ምንታን ክነብል ደሊና ኢና ካሊእ እቲ ናይ ዌብሳይት ኣክሰስ ዘይብሉ ሰብ እንታይ ኢና ንገብር ብሃርድ ኮፒ ነምልኦ እሞ ብድሕሪ በዓልና መሊእና ኖ ዩዘር ኔሙን እቲ ዝበፅሖ ቤተሰብ ንሆ ብድሕሪኡ በቲ ዩዘር ኔሙ በዝበፅሖ ቤተሰብ ገይሩ ይረኸብ ማለት እዩ ግን በታ ሲስተም ተሓልፍ ኣክሰስ ንገብረሉ ንሕና ምንም ይደሊ እየ ተይሉና ሽሙ ቁፅሪ ስልኩና ኢሜይሉ ኢና ተዘይብሉ ኮይኑ ኢሜይል እውን ኖርማሊ ሽሙን ስልኩን እኹል እዩ በታ ሽሙ ታ ስልክን ጌርና ታ ሲስታ ዩዘር ኔሙ ክሬት ጌርና ባዕልና ንፈጥረሉ ራንደም ምስ ሃቡ ብሽሙ ምስ ተኸፈተት ስድራኻ እዚ ኢልና ንህቦ ማለት እዩ